مستيات بيتنا مستيات بيتنا نحكينا مثل إرتران من صغراء استفعل صحفات تنقص مسلتاتن قال محتساتن حيزا بذكر اسكبر اب ان ترادوت تقرب مدبيا سلام كما يصنحكم كبرات تخاتلتنا ابز زحلف حدت معالتات قرن افريقيا بتخاتالي دبلوماسياوي وطرتاتن استراتيجيكاوي لوطتاتن يناوصالو بحد وغن اب مونغو ኢትዮጵያን ሱዳንን ዝነበረ ዘይምርድዳ ናብ ክፉት ክሲ ዝተሰጋገረሉ ኩነታት ክርአ ከሎ ብኻልእ ወገን ድማ ኣሜሪካ ኣብ ልዕሊ ኤርትራ ዘንበረቶ እገዳ ንምልዓል ዘለዋ ድሌት ዘርኢ ሓበሬታታት ደጊሞም ይወጽለው ብወገን ትግራይ ዘሎ ናይ ፕሪቶሪያ ውዕል መፍራስን ሽመት ዶክተር ደብረጽዮን ከመራሒ ትግራይውን ሓደ ዓቢ ኣጀንዳ እዩ ናይ ሎሚ ጸብጻብና ነዞም ሰለስተ ዓበይቲ ዛዕባታት ብዝርዝር ዝትንትን ክኸውን እዩ ወጥሪ ኢትዮጵያን ሱዳንን ናብ ሓድሽ ምዕራፍ ዝተሰጋገረ ሰራዊት ሱዳን ካብ ኢትዮጵያ ዝተበገሳ ድሮናት መጥቃዕቲ ፈጺመን ዝብል ክሲ ምስ ኣቕረበ እዩ وهاب قال سراويت سودانن مينستر قدايات وطاقن تمالسوني 5 ግንቦት 2026 ዓመተ ምህረት ኣብ ዝሃቦ ጋዜጣዊ መግለጺ ኢትዮጵያ ኣብ ውሽጣዊ ጉዳይ ሱዳን ኢዳ ትእትላ ኽብል ወቂሱ ከም ጸብጻብ ሰራዊት ሱዳን ካብ ከተማ ባህር ዳር ዝተበገሳ 3 ድሮናት ካብ ወርሕ መጋቢት ጀሚረን ኣብ 4 ዞባታት ሱዳን መጥቃዕትታት ፈጺመንን ብፍላይ ትማሊ ኣብ ኣህጉራዊ መዕርፎ ነፈርቲ ካርቱም ዝተፈጸመ መጥቃዕቲ ንብረት ሕቡራት ኢማራት ዓረብ ዝኾና ድሮናት ካብ መዕርፎ ነፈርቲ ባህር ዳር ከም ዝተልዓላ ዘርኢ ጭብጥታት ኣለና ክትብል ሱዳን ገሊጻ ኢትዮጵያ ነዚ ክሲ ብትሪ ነጺጋቶላ ብወገን ኢትዮጵያ ዝወፀ ነዚ ጉዳይ ዝምልከት እዋናዊ መግለጺ ሚኒስትር ጉዳያት ወጻኢ እቲ ክሲ መሰረት ኣልቦ ምዃኑ ጥራይ ዘይኮነስ ብትእዛዝ ናይ ወፃኢ ሓይልታት ዝቐረበ ክሲ እዩ ክብል ገሊጽዎ ኢትዮጵያ ኣብ ዝሃበቶ መልሲ ንኽልተ ዓበይቲ ነጥብታት ኣልዒላላ ሰራዊት ሱዳን ንዕሱባት ተዋጋእቲ ሕወሓት ብገንዘብን መሳርሒ ብረትን ይሕግዝ ከም ዘሎን በዚ ቢሉ ድማ ኣብ ምዕራባዊ ዶብ ኢትዮጵያ ወራር ንምፍጻም ይዳሎ ከም ዘሎ ከሲሳ ሱዳን ንኹሎም ጸረ ኢትዮጵያ ዝኾኑ ሓይልታት ማዕቆቢትን መዋፈሪት ማእከልን ኮይና ተገልግል ከም ዘላ ዘርኢ ሰፊሕን እሙንን ጭብጥታት ከም ዘለዋ እውን ገሊጻ ኢትዮጵያ ክሳብ ሕጂ ነዚ ጉዳይ ዕላው ዘይገበረትሉ ምኽንያት ንዘለና ሕውነታዊ ርክብ ክብረት ብምሃብ እዩ ክትብል ኣመልኪታ ንሱዳን ዘጋጠማ ቅልውላው ወተሃደራዊ ፍታሕ ከም ዘይብሉ ብምግላጽ ቁልጡፍ ሰብኣዊ ምቁራጽ ተኽሲ ክግበርን ኩሉ ዘጠቓለለ ሲቪላዊ ዘተኽጅመርን ከኣ ፀዊዓ ኣብዚ ከቢድ ናይ ቀርኒ ኣፍሪቃ ቅልውላው ዝረኣየሉ ዘሎ እዋን ትካል ዜና ሮይተርስ ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ ኤርትራ ተነቢሩ ዝጸንሐ እገዳታት ንምልዓል ይዳሎ ከም ዘሎ ዘርኢ ውሽጣዊ ሰነድ መንግስቲ ኣሜሪካ ምርኣዩ ጸብጺቡ እዚ ውሳነ ኣሜሪካ ኣብ ክልተ ዓበይቲ ምኽንያታት ዝተሰረተ ምዃኑ ተንተንቲ ይገልጹ ብሰንኪ ምስ ኢራን ዘሎ ወጥሪ መተሓላለፊ ሆርሙዝ እንተተዓጽዩ ቀይሕ ባሕሪ በይናዊ መተሓላለፊ ንግዲ ካብ ኤስያ ናብ ማእከላይ ባሕሪ ይኸውን ስለዚ ኤርትራ ኣብዚ መስመር እትርከብ ሃገር ስለ ዝኾነት ኣሜሪካ ርክባ ከተመሓይሽ ትደልላ ኣሜሪካ ንእገዳ ኤርትራ ምልዓላ ነቲ ኢትዮጵያ ንሕቶ ኣፍ ደገ ባሕሪ ንምምላስ ክትጥቀመሉ እትኽእል ናይ ሓይሊ ስጉምቲ ከም ዘይትድግፎ ዘርኢ መልእኽቲ እዩ ተባሂሉ ይእመን ድሕሪ ስምምዕ ሰላም ፕሪቶሪያ እቲ ኣብ ኩናት ትግራይ ዝነበረ ናይ ልፍንቲ ግንባር ክልቲአን ሃገራት ፈሪሱ እዩ ቀዳማይ ሚኒስተር አብይ ኣሕመድ ናይ ባሕሪ ኣፍ ደገ ምርካብ ናይ ህልውና ጉዳይ እዩ ኢሉ ካብ ዝገልጽ ጀሚሩ ርክብ ኣስመራን ኣዲስ ኣበባን ናብ ህልኽን ምትፍናንን ተቐይሩሎ ሮይተርስ ዝረኣዮ ሰነድ ከም ዝሕብሮ ኣሜሪካ بحيل أفدق بحرن مركب زجبر زخونة فتنات تقاوم مخانا نإثيوبيا بتدقاقامي أفليتا بتوسخي كلتين هاجرات عبوشت أوي حد قداتن إيدن كيتوا متن كقطاتات تواهيبوانا له اتزر أزولم عبالتات نقرن أفريقيا نبحدش نايسلتان ميزان يسقاقرا له إثيوبيا بوغن سودان بقص درونات وطرالا بوغن إيرترا دما أمريكا نبسمرا نمقرب اتقبرو زلا من قسقاس نأديس أبابا دبلوماسياوي بدهو خوينوالو واشنطن زركب إمباسي إرترا نتمس أمريكا زقبر زلو ممحياش ركبات زنقفو وغانات بمقوام إذو سقومتي نسلام كرنا أفريكا أقداس مخانو قليسولو يخون امبر أبي إرترا زلو نايسبقو مسالات التحاحزا غانا نبوزحات أحقراوين تكالات زشاقل قداي كوينو يقتصلالو بحافشقو كرنا أفريكا أبي مونغو ناي حبار لمعاتن ناي حيلتات متفنانن تركب እቲ ኣብ መንጎ ኢትዮጵያን ሱዳንን ዘሎ ምስሕሓብ እንተ ዘይተዓርዩ ዞባዊ ኩናት ናይ ምልዓል ዓቕሚ ዘለዎ እዩ
بنصارو اتا امريكا مس ايرترا كتفطرو تدلي ركب ابت خبابي حدش بوليتيكاو صلوا خفطر كم زخل يقمت اذا خمزي لنكلو بوغن تግራይ ዝርአ ዘሎ ፖለቲካዊ ቁርቁስውን ኣሰካፊዩ ኣብ መቐለ ድሕሪ ስምምዕ ፕሪቶርያ ተወንዚፉ ዝጸንሐ ቤት ምኽሪ መንግስቲ ትግራይ መንግስቲ ኢትዮጵያ ነቲ ናይ ሰላም ስምምዕ ኣፍሪስዎ እዩ ብዝብል ምኽንያት ትማሊ ስሩዕ ስርሑ ከም ዝጀመረ ኣፍሊጡ እዚ ቤት ምኽሪ እዚ በቲ ብፌደራል መንግስቲ ኢትዮጵያ ዘይሕጋዊ ተባሂሉ ዝተነጽገ ናይ መስከረም 2020 ምርጫ ዝቆመ እዩ እቲ ቤት ምኽሪ ኣብ ዘካየዶ ህጹጽ ኣኼባ ንዶክተር ደብረጽዮን ገብረ ሚካኤል ፕሬዝደንት መንግስቲ ትግራይ ገይሩ መሪጽዎ ኣሎ ዶክተር ደብረጽዮን ብሓደ ተቃውሞን ሰለስተ ድምፀ ተዓቀቦን ብዝበዝሐ ድምፂ ተመሪጹ ቃለ ማሕላ ፈጺሞ ብተወሳኺ ወይዘሮ ኪሮስን ወይዘሮ ምሕረት በርህን ከም ኣፈ ጉባኤን ምክትልን ኮይነን ተመሪጸን ኣለዋ እዚ ስጉምቲ እዚ ኣብ ውሽጢ መሪሕነት ትግራይ ዓብ ምፍልላይ ፈጢሩ ኣሎ ፕሬዝደንት ጊዜያዊ ምምሕዳር ነበር ጌታቸው ረዳ ነዚ ስጉምቲ ከም ቃንጫ መርዓት ዝዓይነቱ ጸወታ ቆልዑ ክብል ገሊጽዎ እዚኦም ከይተሰጎጉ ህዝቢ ትግራይ ሰላም ኣይረክብን ክብል ድማ ኣጥቢቑ ነቒፍዎም ሌተናል ጀነራል ታደሰ ወረደ ኣብ ዘውጽኦ መግለጺ ትግራይ ኣብ መንጎ ተኣፋፊ ሰላምን ኩናትን ከም እትርከብ ገሊጹ ህዝቢ ትግራይ ካልእ ዙር ውድቀት ክስከም ኣይግባእን ክብል ንምምሕዳር ዶክተር ደብረጽዮን መጠንቀቕታ ሂቡ እዚ ውሳነ እዚ ምስ ፌደራል መንግስቲ ዘሎ ወጥሪ ናብ ዝለዓለ ጥርዙ ከብጽሖ ከም ዝኽእል ተንተንቲ ይንበዩ በዚ ኩነታት እዚ ቀርኒ ኣፍሪካ ካብ ሰላም ይርሕቕ ከም ዘሎ ክንርዳእ ንኽእል እቲ ኣብ ትግራይ ዝተጀመረ ሓድሽ ምምሕዳር ምስ ፌደራል መንግስቲ እንተተጋጭዩ እቲ ኣብ ዶብ ሱዳን ዘሎ ወጥሪ እንተተፈንጂሩ ከባብያዊ ኩናት ናይ ምልዓል ተኽእልኡ ሰፊሕ እዩ ህዝቢ እቲ ዞባ ካብ ዝተሓላለኸ ፖለቲካዊ ፀወታ ወፂኡ ናብ ምርግጋእ ዝመጻሉ መገዲ ገና ርሑቕ ኮይኑ ይርአ ኣሎ ኢትዮጵያ እቲ ካብ ኢማራት ዓረብ ክትረኽቦ ዝነበረ ሓገዛት ብሰንኪ ኣብ ወሽመጥ ዓረብ ኣጋጢሙ ዘሎ ኩነታት ሕፅረታት ከጋጥማ ግድን እዩ ኣሜሪካ ንናይ በዕላ ረብሓ ክትብል ምስ ኤርትራ ዲፕሎማሲኣ ምምሕያሻውን ንኣብይ ኣሕመድ ጽቡቕ ዜና ኣይኮነን ኣብ ሱዳን ዘሎ ብኣልቡርሃን ዝምራሕ ሰራዊት ሱዳን ምስ ኤርትራ ጽቡቕ ዝምድና ስለ ዘለዎ ንኢትዮጵያ ኣብ ጂኦፖለቲካዊ ዲፕሎማሲ ውድቕቲ ይገብራ እቲ ናይ ትግራይ ግን ካብ ኩሉ ዝኸፍአን ኣዝዩ ተኣፋፍን እዩ እቲ ትማሊ ሶሉስ ኣብ ትግራይ ዝማዕበለ ኩነታት መወዳእትኡ እንታይ ክኸውን ከም ዝኽእል ናይ ብዙሓት ሸቐሎት ኮይኑ ኣሎ ጊዜያዊ ምምሕዳር ትግራይ ኣለኹ ይብል ኣሎ ብደብረጽዮን ዝምራሕ ሓድሽ መንግስቲ ትግራይ ከዓ ኣነ እየ ዘለኹ ይብል ኣሎ ውዕል ፕሪቶርያ ዳርጋ ከም ዘይነበረ ኮይኑ እዩ ስለዚ ከረዳድእ ወይ ከስርሕ ዝኽእል ሰነድ የለን ማለት እዩ ኣማስያኡ ብሓይሊ ብረት ምርድዳእ እንተተፈቲኑ ከዓ ህዝቢ እቲ ከባቢ ናብ ዝነበሮ ኩነታት ክምለስ ይኽእል እዩ እቲ ወጥሪ ዓብ ስለ ዝኾነ ሓዲኡ ዝኾነሉ እዋን ነዊሕ ኣይክኸውንን ይብሉ ናይቲ ከባቢ ተንተንቲ ፖለቲካ ክቡራት ተኸታተልትና ንሎሚ 6 ግንቦት 2026 ዝነበረና ትሕዝቶ ኣብዚ ከነጠቓልሎ ኢና ኣብ ዝመጽእ ካልእ መደብ ክሳብ ንራኸብ ደሓን ጽንሑ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني عيسجدن أنا عبطاقوت ملاخي كطاوخ قنا مسلي فتحي